ሰላም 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 ተኸታተልቲ ናይዛ ቻነለይ፣ ከመይ ውዒልኩም? ከመይ ቀኒኹም? ኣነ እኮ እግዚኣብሔር ይመስገን ጽቡቕ ኣለኹ። ንስኹም እውን ጽቡቕ ክትብሉ ብዓለም ተስፋ እየ። ሎማዓንቲ ኸዓ ብሓድሽ ቪድዮ ብሓድሽ ሓሳብ ይመጽእኩም ዘለኹ። ከምቲ መእተዊ ኣርእስቲ ዝረኣኹሞ ከመይ ጌርካ ሓዳሽ ሞባይል ሴትኣፕ ትገብር ካብ መጀመርታ ክሳብ መወዳእታ ሒዘልኩም መጺአ ኣለኹ። ኣብዛ ቻነለይ ሓደሽቲ ዝኾንኩም ሰባት ላይክ፣ ፎሎው ኣይትረስዑ። ከምዚ ዓይነት መሃሪ ቪድዮ ሒዘልኩም ስለ ዝመጽእ ነዛ ቪድዮ ላይክ ክትሃብኩማ ተመራጺ መስለኒ። ስለዚ ካብ መጀመርታ ክሳብ መወዳእታ ምሳይ ሓቢርኩም ክትጸንሑ ይዕድመኩም። ስለዚ ናብታ መደብ ከብለኩም። መጀመርታ ትደልይዎ ቋንቋ ትመርጹ። ኣብ ደስ ዝበለኩም ቋንቋ ኣሎ። ቅድሚ ሰትኣፕ ዘይርዳእኩም እንተኾይኑ ማለት እንግሊሽ እንጂ ከብደኩም ኮይኑ ፍራንስ ኣለኩም፣ ቻይኒስ ኣሎ፣ ብዙሕ ኣሎ ማለት እዩ። ሪታ ትደልይዎ ቋንቋ ትመርጹ። ኦኬ ትብሉ። ኣነ እንግሊሽ ስለ ክጥቀም ደሊ ማለት እዩ። እንግሊሽ ስለ ደለኹ ኦኬ ክብላ እየ። ድሕሪ ኔክስት ስታርት ትብላ። ከም ትሪእዎ ዘለኹም እዚኦም ኩለን ሴሌክት ትገብሮም ማለት እዩ። ሓደ ብሓደ ሓንቲ ምስ ተወኩም ሴሌክት ክኾን ይበዓሉ። ሴሌክት ምስ ገበርኩም ኣግሪ ትብሉ እዚኣ ማለት እዩ። ድሕሪ ፐርሚሽን ፎር ሳምሱንግ ኣፕ ኤንድ ሰርቪስ ትብሉ ኣለዎ። እዚ ኩሉ ዘየድልየኩም ኦፍ ክትገብሮ ትኽእሉ ኢኹም ማለት እዩ። ከምዚ ጌርኩም ዘድልየኩም ዝኾነ ኦን ትገብሮ፣ ግን ኦን ተገበርኩሞ ተመራጺ መስለኒ። ምኽንያቱ ሎኬሽን የድልየኩም እዩ፣ ፎን የድልየኩም እዩ፣ ካልኩሌተር። ስለዚ ነዚኦም ኩለን ተንብብዎም። ድሕሪ ትሰማምዑ ኮንኩም ኣግሪ ትብልዋ። ኣግሪ ምስ በልኩማ ሽዑ ምስ ዋይፋይ ኮኔክት ትገብሮ ማለት እዩ። ኣነ ኦልሬዲ ኮኔክት ገይረ ስለ ዝጸናሕኩ እስኪ ኔክስት ትብሎ ማለት እዩ። ኔክስት ትብልዋ፣ ንእሽተይ ትፋ ቸክ ቱ ጌት ዩር ፎን ሬዲ ትብለና። ድሕሪ ኔክስት ከይትብልዋ፣ ዱ ናት ኮፒ ከም ትብልዋ ኣብዚኣ። ቸክ ኢንፎ ኢላ ንእሽተይ ትጽበይዋ። ድሕሪ ኢሜይል ክትብልዋ ተለኹም ክትብልዋ ትኽእሉ ኢኹም። ኣነ ክትብላ ስለ ዘለኹ እንታይ ክብላ እየ? ስኪፕ ክብላ እየ ማለት እዩ። ስኪፕ ክብላ እየ። ድሕሪ ዝተንብቦ ማለት ናይ ጉግል ብሙሉእ ሰርቪስ ናቶም ማለት እዩ። ዝተንበብኩሞ ኣክሰፕት ትብልዋ። ድሕሪኡ ትደልይዎ ንዓኹም ፌስ ሪኮግኒሽን እዩ፣ ፊንገር ፕሪንት እዩ፣ ፓተርን፣ ፒን ድዮ ትመርጹላ። ኣነ ንኣብነት ሕጂ ፒን ክመርጸላ እየ። ኔክስት ንብላ። እቲኣ ጽሒፍና ዝጸናሕና ንሳ ንደግማ ማለት እዩ። ኦኬ ንብላ። ንእሽተይ ንጽበያ። ፕሊስ ዌይት ትብለና ኣላ፣ ከም ትሪእዋ ዘለኹም ክሳብ እቲ ኣፕሊኬሽን ራን ክሳብ ዝገብር ማለት እዩ። ድሕሪኡ ሳምሱንግ ኣካውንት ክፈት ትብለና፣ ኣነ ኣይደለኹን ክከፍት ኣይደለኹን፣ ስለዚ ስኪፕ ትብልዋ። ተደሊኹም ክትከፍቱ ትኽእሉ ማለት እዩ። ድሕሪኡ እዚ ኩሉ ተንብቦ ማለት እዩ። ስኪፕ ትብልዋ። ከም ትሪእዎ ዘለኹም ፊኒሽ፣ ዩ ኣር ኦል ሴት ኣፕ ኢላትና፣ ፊኒሽ ትብልዋ። ኦልሬዲ ከፊትና ወዲና ኣላ ማለት እዩ። ዩ ኣር ኦል ሴት ኣፕ ኢላትና፣ ስለዚ ፊኒሽ ንብላ። ከም ትሪእዎ ዘለኹም ልክዕ እታ እንደልያ ሞባይል ከፊትናዮ ማለት እዩ። ሓዳሽ ሞባይል ምንም ዘይብላ ራእይዋ። ብዘይ ዝኾነ ነገር ናብ ዝኾነ ቦታ ከይከድኩም ባዕሎም ከምዚ ጌርኩም ክትከፍትዋ ትኽእሉ ኢኹም። ከም ትሪእዎ ዘለኹም ሙሉእ ተደሊኹም ኣካውንት ክትብልዋ ተደሊኹም ከዓ ከይጠፋእኩም ተደሊኹም ከዓ ኣካውንት ክትብልዋ ትኽእሉ ኢኹም። ንስኻ ኣብ ሴቲንግ ኣትዮም ክትሰርሑ ክትመልኦ ትኽእሉ ኢኹም። ኣብዚ ኣቲኹም ኣካውንት ክትመልኦ ትኽእሉ ኢኹም ማለት እዩ። እንተ ደሊኹም ማለት ብጎግል ኣለኩም፣ ሓድሽ ከፊትኩም ከዓ በዚ ጂሜል ክትእትውላ ትኽእሉ ኢኹም። ስለዚ ናይ ሎማዓንቲ ቪድዮ ነዚኣ ትመስል። ካብ መጀመርታ ክሳብ መወዳእታ ምሳይ ሓቢርኩም ምጽናሕኩም እንዳመስገንኩ፣ ክሳብ ብኻልእ ቪድዮ ድመጻኩም ሰላም ወሰናይ። ነዛ ቪድዮ ተፈቲኹምዋ ናብ ፍሬንድስኩም ወይ ናብ መሓዙትኩም ሼር ግበሩዋ። Thank you.